ሰላም ዝኸበርኩም ተኸታተልቲ መደባት ናድያና ኢንተርቴይንመንት፣ ተስፋ ይገብር ኣብ ዘለኹሞ ሰላም ክትህልዉ። ምሳኹም ዘለኹ ከምቲ ልሙድ ናሆሜ። ሰናይ ናይ ምክትታል ግዜ እንዳተመነኹ ናብቲ ናይ ሎማዓንቲ ተዳልዩ ዘሎ መደብ ከብለኩም። ናይ ሎማዓንቲ መደብና ሓቀኛ ዛንታ እዩ። ንገሩኒ እባ፣ ኩለን ዝወለዳ ኣዴታት ድየን ዝበሃላ? ጸሓፊት ዛንታ ኣድያም መስፍን፣ ኣንባቢ ናሆም ወልደሩፋኤል። ንገሩኒ እባ፣ ኩለን ዝወለዳ ኣዴታት ድየን ዝበሃላ? ህይወተይ ኩሉ ሕልኽላኽ ዘይተመለሰ ግድል ስለ ዝኾነኒ፣ ታሪኸይ ብሕቶ ጀሚረዮ። ኣብ ትምህርቲ ዘለኒ ተገዳስነት ልዑል እዩ። ኣብ ናይ ሕክምና ዓውዲ ፋርማሲስት እየ ዘጽንዕ። ሓንቲ ነዲኣ ከምኡ እውን ብዘይ ምግናን ኣዝየ ምልክዕትን ተጠማቲትን ጎርዞ እየ። ኣደይ ምስ ዝተፈላለዩ ደቂ ተባዕትዮ እናዞረትን ነብሳ እናሸጠትን እያ ትናበር ነይራ። ከምኡ እንዳበለት እውን ባር ከፈተት። ብገንዘብ ስለ ዘይትዓግብ ግን ሕጂ እውን እቲ ሕማቕ ኣመል ኣይገደፈቶን። መሊሱ እኳ ደኣ ከም ሓረግ ኣብ ዝባና ተጠምጢሙ ምልቃቕ ኣብይዋ። እቲ ዘሕዝን ነገር ግን ካብ መን ከም ዝጠነሰትኒ ኣይትፈልጥን እያ። ንገሊኦም ክተጸግዓሎም ፈቲና ነይራ፣ ግን ኣይኮነላን። ኣቦይ ኣፍልጥኒ ዝብል ሕቶ ኣብ ዘቕርበላ ግዜ ንሕቶይ መልሲ ኣይትረኽበሉን እያ። እንታይ ኣጉዲለልኪ? ክንዲ ኣቦን ኣደን ኮይነ ዘዕበየኪ ዘለኹ፣ ድሕሪ ሕጂ እዛ ሕቶ ከይትደግምለይ ዝብል መልሲ እያ ትህበኒ። ምኽንያቱ ናይ መን ምዃነይ ስለ ዘይትፈልጥ። ብስም ኣቦኣ እንዳተጸዋዕኩ ዕጅብ ኣይብላን እዩ። ካብ ኣደይ ተስፋ ስለ ዝሰኣንኩ ንወላዲየይ ባዕለይ ከናድዮ ጀሚረ። ወላዲየይ ንኽፈልጥ ድቃስ ዘይብለይ እየ ዝሓድር ነይረ። ካብቶም ናይ ቀደም ዓማዊላ ዝነበሩ እዩ ዝኸውን ዝብል ሓሳብ ስለ ዝነበረኒ ንኹሎም ብዓይኒ ጥርጣረ እየ ዝጥምቶም። እንዳሰሓቕኩ ከም ጓሎምን መሓዝኦምን እንዳቐረብኩ፣ እንታይ ደኣ ጸጉርኻ ተበላሽዩ፣ ብንእሽተኻ ኣረጊት መሲልካ እንዳበልኩ ዝሓለኹሎም ክመስል ጸጉሮም ይምሸጠሎም እሞ ብድሕሪኡ ካብቲ ዝረገፈ ጸጉሪ ብምውሳድ በብስሞም ኣብ ጥርሙዝ ገይረ ንሓንቲ ኣብ ሕክምና ዝተላለኽዋ መሓዛይ መርመራ ናይ DNA ንኽግበረሉ ይህባ እሞ ውጽኢቱ ምስ መጸ ክትሕብረኒ ተሰማሚዕና ንፈላለ። ውጽኢት መርመራ መጺኡ ወላዲየይ ክፈልጥ ብሃንቀውታ ኣብ ዝጽበየሉ ዝነበርኩ ግዜያት ሃንደበት ሓደ ኣዝዩ ከቢድ ጸገም ተፈጥረ። ማማ ናይ ግብርን ካልእን ዕዳ የጋጥማ። እቲ ገንዘብ ብዙሕ ብምንባሩ ንምኽፋሉ ልዕሊ ዓቕማ ኮነ። ሓደ መዓልቲ ትምህርቲ ውዒለ ብድኻምን ጥሜትን ተሰኒፈ ንገዛ ምስ ኣተኹ፣ ማማ ዘይኣመላ ድራር ቀሪባ ክትጽበየኒ ጸኒሓ። ካብ መዓስ ደኣ እያ ኢለ እንዳተገረምኩ፣ ነቲ ሙሉእ መዓልቲ ምግቢ ይኹን ማይ ከይረኸበ ዝወዓለ ከስዐይ ክመልእ ብምህዋኽ ምምጋብ ጀመርኩ። ቀጺላ ማማ ንክሽነ ብምኻድ ጽማቕ ዝመልአ ብኬሪ ሒዛ ብምምጻእ ኣብ ጣውላይ ትገብረለይ እሞ፣ ካብ ዓቐን ንላዕሊ ጸሚኤ ስለ ዝነበርኩ ብኬሪ ብምልዓል ብዘይ ዕረፍቲ ገሰምክዎ። ኣመና ደኺመ ስለ ዝወዓልኩ ቀጥታ ናብ ዓራተይ እየ ደይበ። ከይተገምጠልኩ መሬት ወጊሓ። ንግሆ ተበራቢረ ተሸፊነዮ ዝሓደርኩ ኣንሶላ ቅንጥጥ ምስ ኣበልክዎ ንምእማኑ ዘጸገመንን ኣዝዩ ዘሰንብድ ፍጻመን ረኣኹ። ኣቶ ጎይትኦም ኣብ ልዕለይ ዓመጽ ፈጺሙ ኣብ ዓሚቕ ድቃስ ኣትዩ ረኣኽዎ። ዝሕዞን ዝጭብጦን ጠፊእኒ ገዛ ብኣውያት ክልተ ገበርክዎ። ኣቶ ጎይትኦም ካብ ድቃሱ ተበራቢሩ ክዳውንቱ እናተኸደነ እንከሎ ኣውያተይ ዝሰምዐት ማማ ናብ መደቀሲ ክፍለይ መጸት። ሕጂ እውን ንኽኣምኖ ዘጸገመኒ ጉዳይ ተፈጥረ። ማማ ነቲ ኣብ ልዕሊ ሓንቲ ጓላ ዓመጽ ፈጺሙ ብፍጥነት ካብ መደቀሲ ክፍለይ ዝወጽእ ዝነበረ ኣቶ ጎይትኦም ኢዳ ኣጣሚራ ስቕ ኢላ ረኣየቶ። ተግባራት ማማ ክኣምኖ ጸገመኒ። ንምንታይ ደው ኣቢላ ብሕጊ ክትሓቶ ዘይከኣለትን ባዕለይ ብሕጊ ከም ዝሓቶን ብምንጽርጻር ሓበርክዋ። እንተኾነ ግን ንኣእዛነይ ምእማን ዘሸገረን ቃላት ካብ ልሳን ማማ ወጸ። ማማ ነቲ መጺኡ ዝነበረ ዕዳ ንምኽፋል ንኣቶ ጎይትኦም ልቓሕ ምስ ሓተተቶ፣ መልሲ ኣቶ ጎይትኦም ምስ ጓልኪ ክሓድር እንተፈቒድክለይ ዝኣዘዝክኒ ገንዘብ ክህበኪ ጸገም የብለይን ዝብል ከም ዝነበረ፣ ማማ ግን መጀመርያ ከም ዘይተቐበለቶ፣ ጸኒሓ ግን ጓል ኮይና ዶ ክትነብር እያ? ደሓር ከኣ እዚ ስራሕ እንተተዓጽዩ እንታይ እያ ክትበልዕ? ዘይንዓኣ እዩ ዝኸፍእ ብዝብል ሓሳብ ምስ ኣቶ ጎይትኦም ተሰማሚዓ ነዚ ገበን ከም ዝወዓለቶ ኣፋ መሊኣ ሓቢራትኒ። በቃ ትርጉም ብዘይብሉ ምኽንያት ንሕልናኣ ቀቲላ ንሓንቲ ጓላ ኣሕሊፋ ንዓመጽ ፈሪዳትኒ። ኣብ ከቢድ ሓዘንን ስቓይን ተሸሚመ እንከለኹ፣ ሓደ መዓልቲ እቲ ብመንገዲ መሓዛይ ዝካየድ ዝነበረ መርመራ ናይ DNA ውጽኢት ኣብ ኢድ መሓዛይ ስለ ዝበጽሐ፣ መሓዛይ ብሓጎስ ንኽተበስረኒ ቴሌፎን ትድውለለይ እሞ ቦታን ግዜን ቆጸራ ፈለና። መንነት ወላዲየይ ዝፈልጠሉ ግዜ ብምእኻሉ፣ እቲ ወሪድኒ ዝነበረ ዓመጽ ብመጠኑ ፈኹስኒ። መንነት ወላዲየይ ክፈልጥ ካብ ዓቐን ንላዕሊ ተሃዊኸ ብምንባረይ፣ ኣብ ቦታ ቆጸራ ቅድሚ ሰዓት እየ ተረኺበ። መሓዛይ እውን ብዙሕ ኣይደንጎየትን መጺኣትኒ። ሰላምታ ድሕሪ ምልውዋጥና፣ ቀጥታ ነታ ውጽኢት ናይ DNA ዝሓዘት ሰታሪት ከፊትና ውጽኢታ ብምንባብ ኢና ተጸሚድና። እንተኾነ ግን፣ ሕጂ እውን ጸገመይ ከብቅዕ ኣይከኣለን። እቲ ብሓጎስ ክብሰረሉ ብሃረርታ ዝጽበዮ ዝነበርኩ ውጽኢት DNA፣ ኣንጻር ትጽቢተይ ካብ ዓመጸይ ዝኸፍአ ጓሂ ሒዙለይ መጺኡ። ውጽኢት DNA፣ ወላዲየይ እቲ ኣብ ልዕለይ ዓመጽ ዝፈጸመ ኣቶ ጎይትኦም ምዃኑ እዩ ዝሕብር ነይሩ። ነዚ ውጽኢት ዘንብባ ዝነበራ ኣዒንተይ ክኣምነን ኣይከኣልኩን። ደጊመ ንመሓዛይ ሓተትክዋ። መሓዛይ እውን ተመሳሳሊ መልሲ ሂባትኒ። ንጭንቀተይ ተወሳኺ ጭንቀት ተወሲኽዎ ኣብ ክጸሮ ዘይክእል ሓዘን ኣተኹ። እዚ ኩሉ በደልሲ ኣብ ምንታይ ውዒለ? ብኽልቲኦም ወለደይ ክብደልሲ እንታይ ይበሃል? ኣብዚ ሕጂ እዋን ዳርጋ ኣእምሮይ ስሒተ፣ ዝዛረቦ ዘይፈልጥ ብላሽ ሰብ ኮይነ፣ ተስፋ ቆሪጸ፣ ትምህርተይ እውን ክከታተል ኣይከኣልኩን። መልክዐኛ ብምዃነይ፣ ምስዚ ኩሉ ክፉእ ታሪኸይ ክንምርዓወኪ ዝብሉኒ ውሑዳት ኣይኮኑን። ኣነ ግን ጥዑይ ፍጡር ዘሎ ኮይኑ ኣይስምዓንን እዩ። በቃ ንነብሰይ ፈንፊነያ እየ። ብሰንኪ እዞም ናይ ወለዲ ሓላፍነት ዘይብሎም ወለደይ፣ ካብ ኩሉ ርሒቐ፣ ቆቢዕ ዘይሰቐለት ፈላሲት ኮይነ ይነብር ኣለኹ። ብፍላይ ነታ ካብ ማህጸና ዘውጻትንስ ኣደይ ድየ ክብላ? ዝኸበርኩም ተኸታተልቲ መደባት ናድያና ኢንተርቴይንመንት፣ ንሎማዓንቲ ተዳልዩ ዝነበረ መደብ እዚ ይመስል። ኣብ ቀጻሊ ብሰላም የራኽበና።